ክብራት ተኸተልቲ መደብ ሩባኤር ስፖርት ሰላምታና ብምቕዳም ነቲ ማዕከና ዜና ስፖርት ዝዋነ ጨፍ ዘሎ መስረም ሕስዕጋር ኤርትራዊ ሽሮናዊ አሌክሳንደር ኢሳቅ ዝምልከት ዝያዳ ዝርዝራውን ዓሚቕ ሓበሬታ ሒዝናልኩም መፂና ኣለና ሰናይ ምክትታል አርሙሻዊት ክለብ ሊቨርፑል ንአሌክሳንደር ኢሳቅ ኣዝዩ ዝለዓለ ድሌት ከም ዘለዎ ብተደጋጋሚ ክግለጽ ጸኒሕና ኣሎን ከም ዝፍለጥ አሌክሳንደር ኢሳቅ ናይ ከላት ተጻውቶት ነገር እንደገና ከነብዕ ዘገድድ ዓይነት ድሌት እዩ ዘሎ ተባሂሉ ይጥቀስ ኣሎ ንኣብነት ስዊድናዊ ቪክቶር ዮከረስ ናብ አርሰናል ክጽምበር ይደሊ ነይሩ ከም መጀመርያ ጀሚሩ ክሳብ መወዳእታ ብግልጺ አርሰናል ቀዳመይቲ አርሰናል ፈርስ እንዳበለ እዩ ዛረብ ነይሩ ኣብ መወዳእታ ድማ ነቲ ዝውውር ክዕውቶ ኽኢሉ كمون برايم بيمو نمايستر يونايتد كتصمبر كم زدلي ገሊጹ ካብ ቶተንሃም ዝመጽእ ሕቶ ካብ ብራይንፎርድ ዝመጽእ ካልኦት ሓሳባት ኩሎም ገዲፉ ንማይስተር ዩናይትድ ክጽምበር ተኾይነ ጥራሕየ ካብ ብራይንፎርድ ዝወጽእ ተዘይ ኮይኑ ኣብዚ ክጸንሕ ሸን ዝብል ጽኑዕ መርገጺ ሒዙ ኣብ መወዳእታ ድማ ናብታ ዝደልያን ዝበጋን ጋንታ ተጸምቢሩ እዛ ዓባይ ክለብ እዚኣ ንዝተጻወታይ ዚናተይ ገብረ ኢላ ብወግዒ ትማልን ካልኣይ ግዜ ሕቶ ኣቕሪባ ነይራ ክለብ ኒውካስትል ድማ ብዘገርም ቅልጣፍን ዝተጻወታይ እዚ ኣሾጠኒ ብምባል መልሲ ይባ ትማል ከም ተገልጸ ክለብ ኒውካስትል ኣብዚ እምቢታ ተስማዕሉ ዘላ ምኽንያት ተባሂሉ ዝግለጽ ቀዳማይ ንዑ ዝትክእ ብሉጽ ኣጥቃዒ ክትረክብ ኣለዋ ካልኣይ ድማ እቲ ዝተገመተሉ መጠን ገንዘብ ስለ ዝወሓደ ከምኡውን ተጻወቱ ኒውካስትል ንአሌክሳንደር ኢሳቅ እንተወሓደ ንሓደ ናይ ውድድር ዓመተ ስፖርት ኣብታ ጋንታ ቅጽል ይዘረቡ ስለ ዘለዉ እቲ ብውልቂ ምስ ተጻወተ ዝካየድ ዘሎ ናይ ምርድዳእ ጻዕሪ ውጽኢት ይጽብር ከም ዘላ እያ ትዛረብ ዘላ بوغان كلب ليفربول جن أبز ما أخذ زي تسفاني مقرات سمعتات الرئلو دحان نزنا يتتصاوت هاي زوور نخال اوان كمل له سوئنا زنا كرمت ناي تتصاوت الزوور مسكوت نا ألكساندر إيساق كان مفرام قديفنا إنا كبلو دماء ليفربول جزيز غوستو لمخنيات منم عينة ملس على سملكت منم عينة ناي دليت أنفت بوغان نيوكاسل مزيرا أهو كنتو تعاري زخون زبل أمنت زبل مرقت أقلهم اتهم ناي ليفربول سبات ስለዚ እዚ ናይ ክረምቲ ናይ ተጻወተ ዝውውር መስኮት ምስ ሓለፈ ኒውካስትል ዩናይትድ እዚ ተጻዋታይ እዚ ንሓደ ናይ ውድድር ዓመት ተጻዊቱ ማለት 2025-26 ዘመነ ስፖርት ኣብ 2026 ክረምት ሊቨርፑል እንደገና ተመሊሳ ንአሌክሳንደር ኢሳቅ ናተይ ገብረካ ኢላ ናይ ምሕታት መደብ ሒዛ ኣላ እንተኾነ ግን ኣብዚ ማእኸል እዚ ብወገን ክለብ ኒውካስትል ነዚ ጉዳይ ዘሰላስል ወይ ከዓ ዘለሳልስ ምልክት እንትተረኺቡ ሊቨርፑል እንደገና ኣብቲ ጉዳይ ናይ ምምላስ ድሌት ክህልዋ እዩ ኣብዚ ማእኸል እዚ ክለብ ማንቸስተር ዩናይትድ ምስ ጉዳይ አሌክሳንደር ኢሳቅ ተታሒዞም ስሙ ክላዓሉ ጀሚሮም ኣለዉ ማንቸስተር ዩናይትድ ኣጥቃዒ ትደልያ እወ ብጽኑዕ ትደልያ ኣብ ፕሪምየር ሊግ እንግሊዝ ክእለቶም ዘርኣዩ ኣብ ፕሪምየር ሊግ እንግሊዝ ጅግንነቶም ዘመስከሩ ብቕዓት ኣሎም ተባሂሎም ካብ ዝዝረበሎም ዝምስከሩሎም ናይ ቅድመ መስመር ተጻዋቲ ከም በዓል አሌክሳንደር ኢሳቅ ናይ ገዛ ርእሳ ንምግባር ቀዳማይ ምርጫ እዩ بخمسة مهنيات تاكلم ناتقاي أستون فيلا أولي واتكينس بريمير ليج إنجليز كابتم أزجم تدليت أطرح حدا خوينو بمانشستر يونايتد كسب مجر الشاكر اللي تسنحه سلازي أبز ما أخلزي إرتراو شورنا ألكساندر إيساق أب علاقة زور نتسان دليتن اندحر حاليو سمز بلوت تتعوتاي مزاقان تا سمو تتلعاله قرمنا يبولون قرمنا زلو نقر كلم مانشستر يونايتد كاب زلونا ناي فاينانس قدب مالت كاب متصورة PSR حقتات مخصبن زناقنة زلوها سقات أب قمت بمتاو برقص كلب نيوكاستل يونايتد تحتمت أنجزم 150 مليون باوند كلب مانشستر يونايتد كتقرب ويكا تكفل تخيل دو كمون مسؤول زخي توسع قول نوعتاتن كفليداتن إذا كانت أبزنا يمسجار مثلا في تسام عامي قالوا هذا الزبل عبحته كل على قد النتيو بتقول دايتي كلمنا ممسحو بوغان ألكساندر إيساق بوغان توم وكيلاته نزور مانشستر يونايتد ناي مقبض اللي تكم زي بلومن كاب نيوكاسل يونايتد وتيو كايح مال ليفربول ناي ملباس راحيتو بحتى مدبن دليتن كم زلوم بزحت معكنا زينا دقاقي من حدش حبريتا حيزن وتينا اللوها سلازي فيكتور يوكرس أرسنال فرس كم زبولو برايم مبيبو رما مانشستر يونايتد طرح كم زبل ألكساندر إيساق دما ليفربول طرحي زبل دلو سلازي اتوم دلويت خوينم زمصو مانشستر يونايتد كالوت كلباتن نألكساندر إيساق ناي مركب عدلهم أزيو تصبي بيرولو 0-0 كلب ليفربول كانت مانشستر يونايتد نألكساندر إيساق ناي مفرنا وي كالوت كلبات كسام موداتا كدف ألو تخوينم برقص ناي تتصاوتاي واغا زور بموساخ كالت توساخ وصعتا سلازهلو ناي ألكساندر إيساق مولو ناي زور وصاوي كندي كبصح يخيل እዩ
ኣሌክሳንደር ኢሳቅ ኣዝዩ ብሉፅ ተጻዋታ እዩ ምንም ዘካትዕ የብሉን ካብ 86 ናይ ፕሪምየር ሊግ ጸወታታት 54 ሸቶታት ኒውካስትል ዩናይትድ ኣመስጊቡ ኣብ ዓመተ ስፖርት 2024-25 ድማ ኣዝዩ ዘገርም ኣገልግሎት ሂቡ ኒውካስትል ዩናይትድ 5 ደረጃ ሒዛ ኣብ ቻምፒየንስ ሊግ ኣትያ ኣብዚ ናይ ዛጋንታ ዕቤትን ለውጥን ኣበርክቶ ኣሌክሳንደር ኢሳቅ ኣዝዩ ልዑል እዩ ናይ ካራባ ካፕ ንሊቨርፑል ስዒራ ኒውካስትል ዩናይትድ ቻምፒየን ኮይና ሕጂ እውን ኣበርክቶ ኣሌክሳንደር ኢሳቅ ኣዝዩ ልዑል ነይሩ ስለዚ ኣሌክሳንደር ኢሳቅ ነዚ ዓብ ዓቕሚ ዝበፅሐ ምናልባት ኣብዚ እዋን እዚ ኣዝዮም ብሉፃት ወዳእቲ ወይ ከዓ ፊኒሸራት ተባሂሎም ካብ ዝግለፁ ብሉፃት ኣለው ተባሂሎም ካብ ዝዝረበሎም ዝተዘመረሎም ናይ ቅድመ መስመር ተፃወቲ ንኣሌክሳንደር ኢሳቅ ናይ ገዛ ርእሶም ንምባር ክለባት ብዝተሚንዎ ዘሎ መጠን ገንዘብ ዋላ እንተደለይዎ ኣየገርምን እዩ እንተኾነ ግን ሕጂ ንብሎ ዘለና ናይ ዝብሉፅ ተፃዋታይ እዚ ሓቀኛ ዋጋ ክንደይ ይኸውን ብሓበሻ መበገስ ዝኾነና እዞም ናይ ኒውካስል ሰባት ማለት ወነንታ ክለብ ዝኾኑ ስዑዳውያን ዝብልዎ ዝብሉፅ ተፃዋታይ ክንሸጦ ፍጹም ድሌት የብልናን እንተኾነ ግን ምናልባት ክንሸጦ ዘገድድ ኩነት እንድሕር ኣጋጢምና ግን 150 ሚልዮን ፓውንድ ክትቀርብ ትኽእል ክለብ ኢና ክንሸጦ ይብሉ ኣለዉ ስለዚ ካብዚ ክንብገስ ንኽእል ኢና ናይ ዝተፃዋታይ እዚ ናይ ዝውውር ክፍሊት 150 ሚልዮን ፓውንድ እዩ ዝኾነት ጋንታ በዚ ወፂኦ ዘሎ መጠን ዋጋ ክትበፅሕ እንድሕር ትኽእል ኮይና ብኻልእ ኣዘራርባ ኔይማር ንባርሴሎና ገዲፉ ናብ ፒኤስጂ ክፅምበር ከሎ ኪሊያን ምባፔ ካብ ሞናኮ ናብ ፒኤስጂ ምስ ከደ ካብ ዝተኸፈለ ልዑል ናይ ዝውውር ዋጋ ስዒቡ ኣዝዩ ዝተጋነነ ገንዘብ ዝኽፈሎ ዝውውር ናይ ኣሌክሳንደር ኢሳቅ ካብ ኒውካስትል ዩናይትድ ወፂኡ ንሊቨርፑል ክፅምበር ዝኽፈሎ ዋጋ ክኸውን እዩ ግና ናይ ሓደ ተፃዋታይ ዋጋ ዝውውር ብናይ ዝውውር ክፍሊት ጥራሕ ተገዲቡ ዝተርፍ ኣይኮነን 150 ሚልዮን ፓውንድ ናይ ዝውውር ዋጋ እዩ ድሕሪኡ ድማ ንወኪሉ ዝኽፈል ናይ ኮሚሽን ክፍሊት ኣሎ ተወሳኺ እውን ናይ ፕሪምየር ሊግ እንግሊዝ ክለባት ዝውውር ክገብሩ ከለዉ ዝኸፍልዎ ናይ 4% ናይ ዝውውር ሌቪ ክፍሊት ኣሎ እዚ ክልቲኡ ምስ ዝድመር 150 ተባሂሉ ሕጂ ዝግለጽ ዘሎ ናይ ኣሌክሳንደር ኢሳቅ ዋጋ ዝውውር 171 ሚልዮን ፓውንድ ከብፅሖ እዩ እዚ ማለት ናብ PSR Profit and Sustainable Rules ሕግታት መኽሰብን ዘላቕነትን ምስ ትርጎም ን5 ዓመት ውዕል ምስ ዝፍርም 171 ሚልዮን ፓውንድ ን5 ምስ ዝካፈል ዳርጋ 35 ሚልዮን ፓውንድ ዓመታዊ ወጻኢ ዘውፅእ ተፃዋታይ ዝኸውን ማለት እዩ እንተኾነ ግን ኣብዚ ኣይዛዘምን እዩ ምክንያቱ ክሳብ ሕጂ ዘልዓልናዮ ናይ ዝውውር ክፍሊቱን ናይ ኮሚሽን ክፍሊቱን ጥራሕ እዩ ማለት ናይቲ ወኪሉን ከምኡውን ናይቲ ናይ ዝውውር ሌቪ 4% ጥራሕ እዩ ናይ ተፃዋታይ ደሞዝ ኣብዚ ሕሳብ ኣያተውን ወይ ከዓ ኣይተኸታተን ኣሌክሳንደር ኢሳቅ ኣብ ዝርከበሉ ደረጃ ዝርከቡ ተፃወቲ ዝኽፈል ወይ ከዓ እቶት ተፃወቲ ዝሓትዎ ተባሂሎም ዝግመቱ ናይ ተፃዋታይ ደሞዝ ኣብዚ ሕሳብ እዚ ኣያተውን ወይ ከዓ ኣይተኸታተን ኣሌክሳንደር ኢሳቅ ኣብ ዝርከበሉ ደረጃ ዝርከቡ ተፃወቲ ዝኽፈል ወይ ከዓ እቶም ተፃወቲ ዝሓትዎ ተባሂሉ ዝግመት ሰሙናዊ ደሞዝ ክሳብ 300,000 ፓውንድ ክበፅሕ ይኽእል እዩ እዚ ማለት ኣብ ዓመት 18 ሚልዮን ፓውንድ ተወሳኺ ሊቨርፑል ከተውፅያ ማለት እዩ ስለዚ ቅድም ዘልዓልናያ 33 ሚልዮን ዓመታዊ ወጻኢ ደሞዝ ዝንውስኽ 18 ሚልዮን ፓውንድ ወላ 17 ሚልዮን ፓውንድ ተግበርና እውን ኣብ ዓመት 50 ሚልዮን ፓውንድ ወጻኢ ዘውፅእ ተፃዋታይ ክኸውን ማለት እዩ እዚ ኣዝዩ ብጣዕሚ ኣዝዩ ልዑል ወጻኢ ዘውፅእ ኣብ 5 ዓመት ውሽጢ 50 ሚልዮን ፓውንድ ዝወፀሉ ተፃዋታይ ኮይኑ ማለት ድማ እዚ ናይ 5 ዓመት ጻንሕቱ ክሳብ ዝውዳእ ክለብ ሊቨርፑል ነዚ ተፃዋታይ እዚ 250 ሚልዮን ፓውንድ ከተውፅያ ማለት እዩ እዚ ቅምር ከሎ 1 ቢልዮን ፓውንድ ክትሓስቦ ከለኻ ኣዝዩ ንምእማኑ ዘጸግመካ ነዚ ንምትግባር ፈቃደኝነት ነዚ እናፈለጥካ ናይ ምእታው ባህጊ ግን ብወገን ሊቨርፑል ክሳብ ሕጂ ኣሎ ክገብርዎ ድዮም ክፍጽምዎ ድዮም ክዕወትሉ ድዮም ኣብ ዝመጽእ መዓልትታት ኣዝዩ ብዙሕ ነገራት ብዛዕባ ዝብሉፅ ተፃዋታይን ከምኡውን ብዛዕባ ናይ ካልኦት ተፃወቲ መስርሕ ምስጋር ክንሰምዕ ክንቅፅር ኢና ምሳና ስለ ዝነበርኩም ኣዝየ እናመስገንኩ እንደገና ካልኦት ሓደሽቲ ሓበሬታ ሒዝና ድጊምና ክንምለሰኩም ኢና ነዚ ቻነል እዚ ንምዕባይ ሳብስክራይብ ግበሩ ናይ ደወል ምልክት እውን ጠውቁ ንኻልኦት ንኽባፃሕ ሸር ኣይንረስዕ ብዓብዪ ድማ ንኽንበዝሕን ንኽስስን ትገብርዎ ዘለኹም ኣበርክቶ እንዳመስገን ኣብ ዘለኹም ሰላምን ጥዕናን